ሻሎም ሻሎም ቤተሰብ እግዚአብሔር አምላክ ከመይ ሓዲርኩም ሰላምን ጸጋን ክርስቶስ ምስ ኩልኩም እዩ ክብርን እግዚአብሔር አምላክ ይኹን ሎም ድማ ከምቲ ኩሉ ግዜ እንካፈሎ ናይ መዓልቲ ቃል ከመካፈሊና እዚ መደብዚ ናይ መዓልቲ ቃል እንካፈለሉ ግዜ ክብርን እግዚአብሔር አምላክ ይኹን ሎም እንካፈሎ ቃል ሕያዋይ ጓሳ አለኒ ዝብል ክብርን እግዚአብሔር አምላክ ይኹን ሕያዋይ ጓሳ አለኒ እዛ መዓልቲ እዚኣ ሕያዋይ ጓሳ አለኒ እንዳበልና كنبرعينا حدا قال كم بولكم وانجيل يوحنس معرف 10 كاب حدا كم بولكم نتينا بدنب أباجي بأف دجزي أتو بخال وجن زحكور نسو سرق بحلان كم زخنة بحكي ابلكم اللهو اتبأف دجزي أتو جنا نسو قاسا أباجي نعو اتحلو دجي خفتلو اتنا باجعون قالوا يسمع نتن أباجع كأبب بسمن تسويعو يوفرن اتنا باجعون مس أوفرن دما كقدمي اني خيد اتنا باجعون دمصو يليليا انمو يسعبو دمصي كالق زي فلطاس لزخونا نخالق كابو يغالبا ايسعبون ين يسوس از مسلازي مس مسللهم نساتهم غنا نتتزاربو ايستوعلون كبرن እግዚአብሔር አምላክ ይኹን ጎይታና ኢየሱስ ክርስቶስ ድንቅ ዝኾነ ነገር ኣብዚ ጽሑፍ ዝገሊጹ አባጊዕናይ ጎይታ ንሕና ኢና ሕያዋይ ጓሳና ድማ ጎይታ በዓል እዩ ጎይታ ክዛረብ ከሎ ከምዚ ኢሉ ንሱ ነባጊዑ የውፍረን ኢሉ ምስ ወፈረን ግን ናብቲ ኸብፅሐን ዘለዎ ንኸብፅሐን ኪዳ ኣይኮነን ድብለን እሱ በዓል እዩ ቅድሚኤን እንዳኸደ ክሳዕ መጨረሻ መሪሕዎን ዝኸይድ ስለዚ አባጊዕ ናይቲ ሕያዋይ ጓሳ መሪሕነት ናይቲ ሕያዋይ ጓሳ ኣለወን بخالا الزهراربا بويتا إذا أجميرنا زول هيوت إذا أجميرك زول هيوت إذا أجميرك زول هيوت أجميرك راح يكونن كسعفت أنا دما نخفت سمكة كأكرميها مراحيها نسيو كابا حدا نجر راح يزدني دمت مراحيين مسمع مخنياتو نسو نباقعو مسوفرن كأكدمي اني خيدي زبل ددحري انا يكونن زغيد مخنياتو نابيك خدا خمزلون ابيك عرفا خمزلون نابيك بلا خمزلون زفلطوت غودنا غواساني مخنياتو غواسان نباقعو أزيو سنزفكرن لمع زخون الشخا الدليل مريحنتو دما نابت لمع زخون الشخا نخ عرفان نخ بلعن نخ ستيان نخ أسنان زخلالو السفرة ناب أبيلي إزمرحن أباقي عدما دمتي قواسايين اندا سمعين زمرحا لو مدسك لكم حدا نقرك نمركم زي جميركم وزول لكم هيوات بينكم أيكونكمن زي جميرنا يزلنا هيوت بيننا يكونن كقدمنا انداخده نمفتصمتا خصحنا مريحنتو خابانا زي فلي حياواي غواسالنا ناي غواسانا مريحنت صبق نغورو لكع كمز جي بي اس حاده غزي ختغاغ خولنقا تغاغي خايلا زي تغدفكا ابستغاغ خايو اندغنا مريحنت تبكا غواسانا دما خومو عبدخاننا حيل انداخونه امسنافنا برتع انداخونه زحتل كمدنا خولنا اندا برتع انت تغاغينا دما እንደገና መንገድ እንዳር አይ ክሳዕ ፍጻሜ ዘብጽሕና ህይወት ጓሳለና እስኪ ሎማ ሓደ ሰብ ምሳይ ከምዚ ኢለ አውጅ ስለ ጽባሕ አይፈርሕኒ ስለ ዝመጽእ ጎደና አይፈርሕኒ ከመይ ለኸም ዝኸይድ አይሰግእኒ ምኽንያቱ ኩሉ ጎደናይ አብኢድ መራሒ ዘሎ አነ ዘድልየኒ ንመራሒ ምስዓብ ጥራሕ ይስከበሉ ሓደ ነገር ክንገረኩም ናትና ጓሳ ካብ ካልኦት ጓሳቶት ፍሊድ በለ ነገር ኣለዎ ናይ ጓሳና ፍሊነቱ እንታይ እንድሕሪልኩምኒ ህይወቱ በጃባጊዑ ዝሕልፍ ክሳዕ ህይወቱ ዘፍቀረና ጓሳ ምዃን እዩ ስለዚህ ኣብ ህይወትና በፍጹም ዘይጣራጥር ጎደናና ኩሉ መጻኢና ኩሉ ዓወት ምዃኑ ዘረጋግጽ ጓሳ ኣለና መጽሓፍ ከምዚ ኢሉ ሓደ ቃል ክውስኸልኩም ኣብቲ ዘለናዮ ምዕራፍ 10 ጥቕስ 11 እቲ ሕያዋይ ጓሳ ኣነ እቲ ሕያዋይ ጓሳ ህይወቱ በጃ ኣባጊዑ ይሕልፍ እቲ በዓል ዓስቢ ግና ጓሳ ዘይኮነ እተን ኣባጊዑን ዘይጥሪቱ ተኹላ ክመጽእ ከሎ እንተረኣየ ነተን ኣባጊዕ ሓዲግወን ይሃድም እቲ ተኹላ ድማ ነተን ኣባጊዕ ይዛረፈን
تفاحون يبلن بعل عسبي إمو يهدم قدي إتن أباقعون يبلن حيواي قواسا أني أباقعي إفلتن أتن أباقعون إفلتانين يسوس نسأل عالم قويتايو ريخم حيواي قواسانا كم توم أتصببا رح ريحم من زخورو قواسو تايكونا نو حيواي قواسانا كسا حيوتو بجامة هبس لباقعو زحلف قواسا إزلنا قواسانا بأنا أي تصاوتني بأنا أي دارادرنيو نمنتاي تتبهالة كسا حيوتو أفكيرونايو كسا حيوتو بهيقونايو سلاسلو متسيبونكم كسا حيوتو زفكركا قواسا لكا سواد ديم قدي فومخا معازوتكا ديم قدي فومخا ነገር ዲጠሊሙካ ግድ ይብልካን ጓሳኻ ቀጥቅሚኻዩ ጓሳኻ ምሳኻዩ ጓሳኻ ምሳኺዩ ኣብ ዘመን ኩሉ ህይወትኪ ናብቲ ክትበጽሕዮ ዘለኪ ዘብጽሕ ጓሳ ኣለኪ ዝመጸ ይምጻእ ዝኸደ ይኺድ ዝቐረበ ይቕረብ ዝረሓቐ ይርሓቕ ነገር ግን ክትበጽሕ ኢኺ ነገር ግን ክትበጽሖ ኢኻ ንምንታይ ተተባሃለ ናይ ምብጻሕካ ዝውሰን ኣብቶም ኣብ ጎንኻ ዘለዉ ሰባት ኣይኮነን ኣብ ተቐቅድሜኻ ዘሎ ጓሳኻ እዩ ጥራሕስን ድምፁ ጽንበሎ ጥራሕስን ኣብ ገጽካ ኣቕልብ ጥራሕስን ኣብ ገጽካ ኣድህብ እሱ ግን ህይወትካ መራሒኣ ናብቲ ተዓርፈሉ ስፍራ ከብለካ እዩ መዝሙር ዳዊት ምዕራፍ 23 ክዛረብ ከሎ እግዚአብሔር ጓሳዬ እዩ ዝጎድለኒ የብለይን ኣብ ልሙዕ ሸኻዮ ውዕለኒ ናብ ዝዓርፈሉ ማያት ይመርሐኒ ዋው ብኻላ ኣዘራርባ ኣብ ህይወት ምንም ናብ ዘይጎድለና ዝኣተናሉ ስፍራ እንተደኣሎ ኮይኑ ኣብ ጉስነት ኢየሱስ ምእታውና እዩ እስከ ሎማ ሓደ ሰብ ይዓውጅ ህይወተይ ኩሉን ብኩሉን ኣብ ዝመልአላ ህይወት ኣትኤ ኣብ ህይወተይ ምንም ዝጎድለኒ ነገር የለን ምኽንያቱ ህይወተይ ኣብ ጉስነት እቲ ክሳዕ ህይወቱ ዘፍቀረኒ ሕያዋይ ጓሳዬ ያዘላ ወሉ ፕሬዝ ጋድ ርግጸኛ ሁን ጽባሕ ምንም አይጎድለካን እዩ ርግጸኛ ሁኒ ሎሚ ምንም አይጎድለክን እዩ ንምንታይ ተተባሃለ ብዝጎድለክ ስፍራ ዝመርሕ ጓሳ የብልክን ብዝመልአልክ ስፍራ ዝመርሕ ጓሳ ይዘለኪ ደስ ይበልኪ ናይ ምልአት ህይወት ንኽትነብሪ ናይ ምልአት ጎደና ዝመርሕ ጓሳ ኣለኪ ሩባ ድሞት እንተኸድኩ እኳ ኢሉ ኣይፈርሕን ኢሉ ዋይ ተተባሃለ ቀቅድመይ ዝሓለፈ ናይ ህይወተይ ጓሳ ኣለኒ ኢሉ ሎም በዚ መዓልቲ እዚ ዝተሓለልኩም ሰባት ውሽጥኹም ስለ ጽባሕ ዝፈርሐ ሰባት ዝሰጋእኩም ሰባት ስለ ዘለኹም ኩነታት ባዶነት ድምጽ ዝበኩም ዘሎ ነገረይ ተወዲዩ ነገረይ ባዶ ኮይኑ ትብሉ ዘለኹም ኖ ኣይትጋገዩ ነገር ባዶ ይኮነን አሎ ጓሳኺ ናብ ምልአት ይኽትኸድ ዘለኺ ናብ ምልአት ኢኻ ትኸይድ ዘለኻ ኣብቲ ባዶነት ረጊጽካ ሎሚ ኣብ ቅድመይ ምልአት ዘሎ ምኽንያቱ ጓሳ ህይወተይ ቀቅድመይ ይበል ኣባጊዐይ ከኣትዋን ክወፃን ናተይ መጓሳ ክረኽበ ዓይነኢሉ እዩ ርግጸኛ ኹነለይ ጎደሎ ዘበለ ኣብ ዘመን ህይወትካ ይትርእይኻ ናይ ጉድለት ህይወት ኣባኻ ይሰርሕን እዩ ናይ ስእነት ህይወት ኣባኻ ይሰርሕን እዩ ሰላም ኣይጎድለክን ዕረፍቲ ይጎድለክን ክብሪ ይጎድለክን ሃብቲ ይጎድለክን ኩሉም ብኩሉን ናብ ናይ ምልአት ጎደና ጥራሕ ዝመርሕ ጓሳ ህይወት ኣለኪ ሎማ ሓደ ሰብ ይዓውጀለይ ጎደናይ ናይ ምልአት እዩ ምኽንያቱ ጓሳዬ ትኹሉ ዝኽእል ይበሉ ኣምላኽ ሰማይ ምሳኹም እዩ ኣብ ጉስነት ኣምላኽ ህይወትኩም ተባረኹ